ኣድኒቑ ከማዕብሎ። ወቕቱ ቅንያት ምረቓ እዩ። እዚ ግዜ ንተመረቕቲ፣ መምህራን፣ ኣለይትን ስድራ ቤትን መላእ ሕብረተሰብን ናይ ሓጎስ ዝፈጥር ሃዋህው እዩ። ተምሃሮ ናይ ዓመታት ጻዕሮም ኣብ ፍረ በጺሑ ካብ ምርኣይ ንላዕሊ ኣብ ህይወቶም ዘሐጉስ ግዜ የለን። ወለዲ እውን ከምኡ። ብዓቢኡ እቲ ዘምሃሮም ሕብረተሰብ ከኣ ኣብ ህንጸት ሃገርን ቀረብ ኣገልግሎትን ዓጸፋ ክሰርሑ ልዑል ትጽቢት የንብረሎም። ተመረቕቲ ተምሃሮ ካብ ሓደ ምዕራፍ ናብ ካልእ ምዕራፍ እዮም ክሰግሩ። ነቲ ሓደን ዓብን ናይ ህይወት ዕላማ ጨቢጦምን ዝተጓዕዝዎ ናብ ግብራዊ ዓለም ዝቕይሩሉ መድረኽ እዩ። ስድራ ዝዓበየ ፍረ ጻማኣ ንሱ ስለ ዝኾነ ሓለፋ ሓጎስ ይስምዖም። መግለጺ ሓጎስን ምልክት ድሙቕ ተስፋን ዝኾነ ህያባት ሒዙ ኣብ ቀጽሪ እቲ መመረቕታ ማእከል ይርከብ። እልልታን ጣቕዒትን እውን ነቲ ሃዋህው የድምቖ። ኣብ ነፍሲ ወከፍ ገጽ ተምሃራይ እውን ፍስሃን ሓጎስን ይንጸባረቕ። ናይ መመረቕታ ልብሲ ተኸዲኖም ካብን ናብን ይብሉ። ፍረ ጻዕሮም፣ ፍረ ጻምኦም በቲ ሓደ ናብቲ ክልሰ ሓሳብ ናብ ግብሪ ቀይሮም ናብ ናይ ስራሕ ዓለም ዝጽንበሩሉን ዓቕሞምን ፍልጠቶምን ንህዝቦም ዘገልግሉሉ ጎደና ዝጽንበሩሉ ስለ ዝኾነ። ካልእ ምስጢር ኣለዎ ብዕምቆት ንዝመርመሮ። ጻማ ሓልዮትኩም በዚ መንገዲ እየ ዝኸፍሎ፣ ዝኸፍሎ፣ ዝኸፍሎ። ሽግ ብርሃን ብምድማቄ ንግዜ ዘወክሎ። ኮለጅ ሕክምናን ስነ ፍልጠት ጥዕናን ኦሮታ ናይቶም ብዝተፈላለዩ ዓውድታት ከምህሮም ዝጸንሐ 275 ተምሃሮ ንመበል ሳልሳይ ግዜኡ ብናይ ድሕረ ምረቓ ቀዳማይ ዲግሪን ዲፕሎማን ኣመሪቑ። ኣብቲ ትማሊ ቀዳም 27 ሓምለ 2024 ዝተኻየደ ስነ ስርዓት መመረቕታ፣ ሚኒስትራት፣ ላዕለዎት ሓለፍቲ፣ ሓለፍቲ ኮሚሽን ላዕለዎት ትካላት ትምህርቲ፣ መራሕቲ ሃይማኖት፣ ብኣማኢት ዝቑጸሩ ወለዲ ተመረቕትን ዕዱማት ኣጋይሽን ተረኽቡ። ኣብ ውሽጢ ቀጽሪ ዩኒቨርሲቲ ኣስመራ ብውዕዉዕ መንፈስ ንምጽንባል ተዳለዉ። መጎሰና፣ እንቋዕ ሓጎሰና። ሽም እስኪ ትሽም፣ ኣሃ፣ ሽም እስኪ ትሽም፣ ኣሃ፣ ሽም። ኣታ ዝዓወት ክንደይ ይጥዕም። ሽም እስኪ ትሽም፣ ኣሃ፣ ሽም እስኪ ትሽም፣ ኣሃ፣ ሽም። ወግዓዊ ስነ ስርዓት መመረቕታ ሰዓት 8 ቅድሚ ቀትሪ ኣብ ዝጀመረሉ ሰዓት፣ ወለዲ፣ ዕዱማት ኣጋይሽን ተመረቕቲ ተምሃሮን በቦታኦም ሓዙ። ብዝኽሪ ሰማእታትና መደብ ፈሊሙ። ናይ እንቋዕ ብደሓን መጻእኩም መልእኽቲ ብኣወሃሃዲ ናይቲ መደብ ምስ ቀረበ፣ ፈለማ መደረ ዘስምዐ ዶክተር ሃይለ ምሕጹን እዩ ነይሩ። ዶክተር ሃይለ ምሕጹን ኣብ መደርኡ ንኹሎም ናይ ክብሪ ዕዱማትን ኣጋይሽን እንቋዕ ደሓን መጻእኩም ብምባል፣ መንግስቲ ኣብ ምምዕባል ዓቕሚ ሰብ ብሓፈሻ፣ ፍልጠትን ክእለትን ዝውንን ዜጋ ኣብ ምህናጽ ከኣ ብሓፈሻ ከካይዶ ዝጸንሐን ዘሎን ዓቢ ስራሕ ብግብሪ ኣብ ባይታ ዝንጸባረቕ ዘሎ ሓቂ እዩ። እቲ ኣብ ጥዕና ብምትኳር ዝካየድ ዘሎ ጻዕርታት ከኣ ዓቢ እዩ ብምባል፣ ነቶም ናብዚ ዓወት ዝበጽሑ ኣካላት ብሓፈሻ ንተመረቕቲ የውሃንኡ ገሊጹ። Degrees and diplomas, the potential graduates of this academic year. Thank you. Your Excellency Mister Amna Nur Hussein, Minister of Health. ቀጺሉ ዲን ኮለጅ ሕክምናን ስነ ፍልጠትን ጥዕናን ኦሮታ ፕሮፌሰር የማነ ስዩም ብወገኑ፣ እቲ ኮሌጅ ኣብ ምርግጋጽ ብዓይነቱ ብሉጽ ዝኾነ ሕክምናዊ ትምህርቲ፣ ደረጅኡ ዝሓለወን ኣብ ስነ ፍልጠት ዝተመርኮሰን ኣገልግሎት ፍወሳን ክንክን ሕሙማትን፣ ከምኡ እውን ኣብ ሕክምናዊ መጽናዕትታት ኣተኲሩ ከም ዝነጥፍ ብምጥቃስ፣ ሎም ዘበን ብፍሉይ ክእለት ሕክምና ህጻናትን ቆልዑን፣ ከምኡ እውን ጥንስን ሕርስን ናይ ድሕረ ምረቓ፣ ብሓፈሻ ሕክምናን ስነ ፍልጠት ክኢላዊ ላቦራቶሪ ናይ ዲግሪ፣ ሓፈሻዊ ክንክን ሕሙማት፣ ቴክኒሻን ሕክምና ስኒ፣ ቴክኒሻን ስነ መድሃኒት፣ ቴክኒሻን ጥዕና ኣከባቢ፣ ቴክኒሻን ሕክምናዊ ላቦራቶርን ቴክኒሻን ስነ ራጅን ድማ ናይ ዲፕሎማ ትምህርቶም ከም ዝዛዘሙ ገሊጹ። Orota College of Medicine and Health Sciences. በዚ መንገዲ እየ ዝኸፍሎ፣ ዝኸፍሎ፣ ዝኸፍሎ። ሽግ ብርሃን ብምድማቄ ንግዜ ዘወክሎ። Haile Mihutsun, Executive Director of National Higher Education and Research Institute. ኣብዚ ናይ መመረቕታ ስነ ስርዓት ትምህርቶም ብልዑል መዓርግ ንዝዛዘሙ ተምሃሮ መዳልያ፣ ብሓፈሻ ንተመረቕቲ ድማ ወረቐት ምስክር ተዓዲሉ። ድሕሪ መመረቕታ እውን ተምሃሮ ቃለ መሓላ ፈጺሞም። ንተሓጎስ ኩልና፣ ሕጂ ንሳዕስዕ፣ ንተሓጎስ ኩልና፣ ሓድሕድ ንበሃሃል። ንካልኦት ከመሓላልፍ። ብቐጻሊ ሕክምናዊ ፍልጠተይ ከማዕብል። ብቐጻሊ ሕክምናዊ ፍልጠተይ ከማዕብል። ንኹሎም ተሓከምቲ ብዘይ ኣፈላላይ ብማዕረ ኣገልግሎተይ ከበርክት። ኣድላዪ ምስ ዝኸውን ናይ ካልኦት ሓካይም ምኽርን ሓገዝን ክሓትት። ኣድላዪ ምስ ዝኸውን ናይ ካልኦት ሓካይም ምኽርን ሓገዝን ክሓትት። ብዝተኻእለኒ ዓቕምን ፍልጠትን ተሓካማይ It gives me a mesmerizing feeling to address on this special day on behalf of graduating class of 2024. ድሕሪ ምዝዛም ስነ ስርዓት ምዕዳል ሰርቲፊኬት ንተመረቕቲ፣ ወኪል ተመረቕቲ ኣብ ዘስምዖ መደረ፣ ዝሓፍስዎ ዘለዉ ዓወት ብሳላ ውልቃዊ ጻዕሮምን ውህደት ህዝብን መንግስትን ዝተረኽበ ምዃኑ ብምግላጽ፣ ብናጻ ንዘምሃሮም ህዝብን መንግስትን ብስም ተመረቕቲ ኣመስጊኑ። ብዝቐሰምዎ ፍልጠት ድማ ሃገሮም ክሃንጹ ሕድሪ ከም ዘለዎም ሓቢሩ። Rather demanding, costly and risky, which needs tremendous dedication and effort. ከምኡ እውን ኤሪትራ ሃገርና ነቲ ኣቐዲሙ ብሽቶታት ሚሌንዩም ዝፍለጥ ዓለማዊ ውድብ ጥዕና። ሚኒስተር ኣምና ኑር ሑሴን ብወገና፣ መንግስቲ ኤርትራ ምዕሩይ ዕድላት ጥዕና ኣብ ኩሉ ከባቢታት ንምርግጋጽ ዘካይዶ ዘሎ ጻዕሪ ዓበይቲ ዓወታት ይሕፈሶ ከም ዘሎ ብምሕባር፣ እቲ ኣብ ተመረቕቲ ጎኒ ጎኒ እቲ ንህዝቦም ንምግልጋል ዝዓምዎ ስራሕ፣ ሞያዊ ፍልጠቶምን ዓቕሞምን ብትግሃት ነቲ ዘምሃሮም ሕብረተሰብ ክኸፍሉ በቲ ሓደ፣ ነቲ ልዑል ተስፋ ዘንበረሎም ህዝብን መንግስትን ዓጸፋ ክኽሕሱ ተላብያ። ንዘሎና ሃገራውን ዓለማውን መደባት ከም ወትሩ ዕዉታት ኮይንና ንምርካብ ጋና ዓቢ ስራሕ ይጽበየና ከም ዘሎ ተገንዚብኩም፣ ብዓቢኡ ድማ ኩሉ ኤሪትራዊ ዜጋ ዘድልዮ መሰረታዊ ጥዕናዊ ኣገልግሎት ክረክብን ጥዕና ህዝብና ዝተማልአ ንምግባርን ደረጅኡ ዝሓለወ መድረኽ ዝጠልቦን ጥዕናዊ ኣገልግሎት ክውን ንምግባርን ዓቢ ዕማም ይጽበየና ከም ዘሎ ተገንዚብኩም፣ ከም ወትሩ ዕዉታት ንምዃን ብልዑል ድልየትን ወንን ናህርን ክንሰርሕ እተሓሳስብ። ካብዞም 275 ተመረቕቲ፣ 47.6 ሚእታዊት ደቂ ኣንስትዮ ክኾና እንከለዋ፣ 12.7 ሚእታዊት ብዲግሪ፣ 87.3 ሚእታዊት ድማ ብዲፕሎማ፣ ኣርባዕተ ብፍሉይ ክእለት ሕክምና ህጻናትን ቆልዑን፣ ሓደ ከኣ ብፍሉይ ሞያ ጥንስን ሕርስን ብናይ ድሕረ ምረቓ ዲግሪ ዝወድኡ እዮም። ድሕሪ ምዝዛም ናይቲ ስነ ስርዓት፣ ንገለ ተመረቕትን ወለዶምን ስምዒቶም ንኸካፍሉና ተወኪስናዮም ኔርና። ሽመይ ቶማስ ሙሴ ኣርኣያ እበሃል። ዝወዳእኩሉ ዓውዲ ከኣኒ ብዓውዲ ስነ ፍልጠት ናይ ፋርማሲ ማለት እዩ። ዓውዲ መድሃኒት ወዲኤ ኣለኹ። ዝወዳእኩሉ ከኣ ፋርማሲ ማለት እዩ። ሕራይ፣ ሽመይ ሚካል፣ ዶክተር ሚካል ተኽላይ ይበሃል። ተመራቒት ናይ 2024 ብሜዲስን እየ ወዲኤ። እቲ ዝሓለፈ ዓመታት ካብቲ ናይ ቀደም ቁሩብ ጉድል ኢሉ እንዲ ነይሩ። ቀደም 8 ዓመት እዩ ነይሩ። ኣብ ናትና 6 ዓመት ኮይኑ፣ ግን ሰለስተ ተርም ኢና ንመሃር ነይርና። ዳርጋ ዓመት ሙሉእ እዩ ነይሩ፣ ዕረፍቲ ኣይነበሮን። ሕጂ ጻዕቂ ነይርዎ እዩ እቲ ትምህርቲ፣ ሓቂ ዘረባ። ግን ከም ዝሕለፍ የለን። ሳላ መማህራንና፣ ሳላ ወለድና፣ ናትና ጻዕሪ ከኣ ተሓዊሶ ኣብዚኣ በጺሕና ኣለና ማለት እዩ። መሓመድ ስዒድ ሳልሕ፣ መሓመድ ስዒድ ይበሃል። ዝመጻእኩሉ ቦታ ከኣ ኣፍዓበት። ወላሂ ኣልሓምዱሊላህ፣ ዲብለ ናይ ዮም መጻእካ ምን ገብእሲ ዳርጋ ኩማ ትርእዩ ሌካ ስለ ዝሸራሕ ብዙሕ ይኮነኒ። መረ ክቡድ ቱ ሽሕ ባለቱ ዓደድ በዝሓ ዲብና። ላኪን ኣልሓምዱሊላህ፣ ወላሂ ብንስባ ገለ ደረጃ ለትብጻሕሲ ቀሊል ይኮነኒ። ላኪን ኣልሓምዱሊላህ፣ ሓቆ ሸቄካ፣ ሓቆ ብዙሕ ተዓብካሲ፣ ዲብለ ደረጃ ለበጽሓካ ትረክቡ እንደሌካሲ፣ መረ ሕቡና ምሕና ወእምግሹ ሕዛት ዮመት፣ መረ ሰበት ፈራሕ ለጅወ እንዳእቴካ ምን ፈግር ያሬት። ኣወለን ስሜቸ ሩመይሳ ኣሕመድ ዝበሃል። ዲፓርትመንት የኒ ራዲዮሎጂ ዲፕሎማ ክላስ 3። ኣወለን፣ ኩሉ ድራሰት፣ እብ ሰበት መድረሰ፣ እብ ሰበት ሕኩመትና ወምደረሲና ለገእ ግብሮም ዐላ። ፍዕለን፣ ያዕኒ፣ ህለ ዲቡ መሳዕብ፣ ላኪን፣ አልሐምዱሊላህ፣ እብ ሽክር ምደረሲን ወሽክር ዓኢለት ወረቢ ተም፣ አልሐምዱሊላህ። ሽመይ ነቢላ ሳልሕ እበሃል። ዝወዳእኩሉ ዲፓርትመንት ድማ ዲፕሎማ ኣድቫንስ ማለት ነርሲንግ። እወ፣ እቲ ጻዕሪ እኮ ብዙሕ እዩ። ሓደ ከዓኒ ሕልመይ ከግህደሉ እንተልካ ከዓኒ ግድን ድኻም ከይጸብጸብካ ክትጽዕር ኣለካ። ነዚ ዓወት ነዚ ክትጭብጦ ማለት እዩ። ኣልሓምዱሊላህ ከዓኒ ኣብዚ ደረጃ ኣብዚ ከኣ በጺሐ ማለት እዩ። ሽመይ ሶልያና መልኣከ ይበሃል። ዝወዳእኩሉ ዓውዲ ከኣ ሜድስን። ሜድስን ናይ 6 ዓመት ትምህርቲ እዩ ነይሩ። ብጣዕሚ ጽዑቕ እዩ ከኣ፣ ማለት ኣብ መንጎ ዕረፍቲ የብልናን። ከምቲ ናይ ካልእ ኣብ ክረምቲ ዕረፍቲ የለን፣ ኣብ ናትና ጽዑቕ ኣዝዩ ሓያል እዩ። ፕላስ ምስ ህይወት ምትእስሳር ስለ ዘለዎ እውን ርዝነቱስ ይርዳእና እዩ ማለት እዩ። ከቢድ እዩ፣ ቀሊል ነገርሲ ኣይኮነን። ሙሉእ ስመይ ዶክተር ሳሮን ነጋሲ ይበሃል። ዝሓለፈ ዓመታት ናይ ትምህርቲ፣ ጽቡቕ ነይሩ፣ ኣምላኽ ይመስገን። ብሓገዝ ወለድና መምሃራንና ብሰላም ወዲእናዮ። ጻዕሪ ዝሓትት ኣድካሚ ጉዕዞ እዩ ነይሩ፣ ግን፣ ፍቓድ ኣምላኽ ብሰላም ወዲእናዮ ኣለና። ዓለባ ልቢ ዝጠልቆመ ህይወት ከይትጠልሞ። ንሱ'ዩ ሞዴለይ፣ እወ ንሱ'ዩ ሞዴለይ፣ ሲነረይ መወከስየይ። እወ እቲ ቅድመይ ዝነበረ ኤርትራዊ ሓኪም፣ ቅድሚ ነብሱ ንሓፋሽ ዘቐድም። ሉሉይ ደሃባይ ዓንደሪን ገረባ። መምህር መልኣከ ተወልደብርሃን እበሃል። ምቕማጥና ከረን እዩ። ስለዚ ጓለይ በዚ ደረጃ እዚ ምውዳኣ ብጣዕሚ ከም ሎሚ ተሓጒሰ ኣይፈልጥን እየ። ምኽንያቱ ከምዚ ዝበለቶ ብዘይ ዝኾነ ክፍሊት ኣብዚ ደረጃ እዚ ክትበጽሕ ከላ እቲ ሃገርን እቲ ህዝብን ዝገበረላ ሓልዮት ልዕሊ ኩሉ የመስግን። ኣብ መወዳእትኡ ከኣ ንሳ ነቲ ዘምሃራ ህዝብን መንግስትን ከኣ ብግቡእ ከተገልግል ከኣ ለበዋ የሕልፍ። ብጣዕሚ ዓቢ ዕድል እዩ። እዚ መንግስቲ ሂባቶ ዘላ ዕድል እዚ ንህዝቢ ዝያዳ ኣገልግሎት ትህበሉ ግዜ፣ ዘዕግብ ኣገልግሎት ሂባ ብሕልና ክትሰርሓሉ፣ ዝያዳ ብመንግስቲ ዝመጻ ናይ ትእዛዛትን ሕጋጋትን ኣኽቢራ ድማ ከኣ ኣብ መዓላ ከተውዕሎ፣ ዝያዳ ከኣ እቲም ብሕጂ ዝመጹ ተማሃሮ ድማ ከኣ ነዚ ዝያዳ ክሳይ ክገብሩ፣ እቶም ምስኣ ከኣ መዘናኣ ምስኣ ተማሂሮም ዘለዉ ኣብዚ ደረጃ እዚ ክበጽሑ ተሓሲቦም ዘለዉ ዝያዳ ከኣ ከምቲ ናይ ንኹሉ ሓደ ደረጃ ዝበጽሖ ዝያዳ ብሕልና ክሰርሑ፣ ዝያዳ ብማሕበራዊ ፍትሒ ተባሂሉ እቲ ዕድል ረኺቦሞ ዘለዉ ሲ መንግስቲ ብነጻ እያ ተምህሮም ዘላ። እዚ ብነጻ ድማ ከኣ ጽባሕ ከኣ፣ ርህራሄ ዘለዎ፣ ድንጋጺ ዘለዎ፣ ነቲ ዝመጾም ሕሙም ብቕቡል ኣገልግሎት ክትህቦ፣ ዝሓሸ ኣገልግሎት ክህቦ እውን፣ እሶም እውን ክምዕብሉ ካብዚ ደረጃ ዘለዎም ሲ ናብ ዕብየት ደረጃ ክበጽሑ እውን፣ ናብ ዶክተሬ ብኤ ዲግሪ እውን ዝያዳ ክበጽሑ እውን፣ ተስፋ ህቦም፣ ዝያዳ ከኣ ሞራል ህቦም፣ ለበዋታት ህቦም። መንግስቲ ከኣ ዝያዳ ክትሕግዞም፣ ነዚ በጺሖሞ ዘሎ ደረጃ ኣብዚ ውዝዑ በጺሖም ዝያዳ ክትሕግዞም፣ ክትክብክቦምን ዝያዳ ትምህርቲ ከኣ ኣድቫንስ ክትህቦም፣ ሓሳበይ የቕርብ ማለት እዩ። ወላሂ እትለ ደረጀት እለ ኣኒ ባት ወዲ ለዓለትኒ እግል ሕኩመታ ወእግል ሸዓባ እለ መርሐለት እለ ለአብጽሐወ እት መጦራ እንዴ በጥረው ወላ ተዘ ምን እለ ለሀሌት ህኒ ዝያዳ እግል ትወስክ አትምኔቼ ቅያሰ ለባኒ። እንሻአላህ ምነ ለህሌቶ እንዴ ትወሰከት እግል ሸዓባ ወእግል ሕኩመታ እግል ትኽድም። ብጣዕሚ ተሓጒሰ ብሓቂ፣ ብጣዕሚ ተሓቢነ፣ ብጣዕሚ ተሓጒሰ። ጽቡቕ ተሓጒሰ፣ ብዙሕ ተሓጒሰ። በስ ማንጎም ሐደነ ሃነ፣ ማንጎም ሐደነ፣ ያለምዕሚ ቡለ፣ ዮሊ ኪነ ዓርቴ፣ እነተ ዓርሼ፣ ኣያ፣ እነተ ዓርሼ፣ ዮሊ ዓርተት ያኪኒ፣ ሓለት ያኪኒ፣ ያለ ነባ ደረጃ ዒለተ ግድሶ፣ ለለዕለ መከካሁ። ሕጂ ንጸምር ንተሓጎስ ኩልና። ኤርትራ ኣብ ገስጋስ ልምዓት ብዓቢኡ ኣብ ምርግጋጽ ማሕበራዊ ፍትሒ ኣተኲራ ልዑል ጻዕሪ ከተካይድ ጸኒሓ እያ። ኣገልግሎት ጥዕና ናብ ኩሉ ንምብጻሕ ክካየድ ኣብ ዝጸንሐ ሓያል ስራሕ፣ ቤት ትምህርቲ ጥዕና ኦሮታ እውን ነዚ ሓሳብ ኣብ ምትርጓም ዓቢ እጃም ክተበርክት ጸኒሓን ኣላን። እዞም ካብ ተመረቕቲ ናይዚ ዕለት ወኪልና ዘዘራረብናዮም ተመረቕቲ በጺሖሞ ዘለዉ ዓወት ኣብ መጻኢ ኣበርቲዖም ክሰርሕሉን ንህዝብን መንግስትን ድማ ብተወፋይነት ከገልግሉ ምዃኖም እዮም ሓቢሮም። ሞያ ሕክምና እንዲዚ ሕጂ ናይ ግድን ኣብቲ ዝተመደብካሉ ቦታ ካብቲ ዝተመሃርካዮ ካብቲ ግቡእኻ ንላዕሊ ኢኻ ክትሰርሕ ዘለካ። ምኽንያቱ ነቶም ህዝብኻን መንግስትኻን ከምዚ ኢሉ ብጥርሑ ዘምሃረካ ናይ ግድን ተጻምኡ ሲ I'm sure ክንከፍሎ ኣይንኽእልን ኢና፣ ግን በታ ትከኣለና እታ ዓቕምና እታ ዝተምሃርናያ ከነበርክታ እሳ በቃ እንሻላ ነቲ መንግስቲ ዘምሃረና ንህዝቢ ዘምሃረና ሲ ክንክሕሶስ ድልዋት ኣለና ኢለ ኣነ ተግባር ዝገብር። ሓቂ ዘረባ ናቶም ዓብዪ ታራ እዩ። ወላ ኣብ በይንኻ ኣብቲ ደኺመ ኢልካ ተስፋ ክትቆርጸሉ ትሓስብ፣ ንዖም እንዳዘከርካ ኢኻ ትጽዕር። ንስድራ ኩሎም፣ ነቲ ዝጽበየካ ዝመሃረካ መንግስቲ እውን ማለት እዩ። ናቶም ሓቦ ምባል ኣብ ጎንና ምዃንሲ ዓብዪ ነገር ማለት እዩ፣ ልዕሊ እቲ ጻዕርና እዩ ማለት እዩ። እዚ ሓደ ደረጃ እንደ በፂሐ ዘለኹ፣ ካብዚ ማለት ተዛዚሙ ይኮነን። ካብዚ ዝፅበየኒ ብዙሕ ነገር ኣሎ። መጀመርታ ነቲ ብነፃ ዘምሃረኒ ህዝበይን መንግስተይን በቲ ተማሂረዮ ዘለኹ ዓውዲ ከገልግል እደሊ። ብምቕፃል እውን ኣብ ዝተረኽበሉ ናይ ትምህርቲ ዕድላት ናይ ምቕፃል እውን መደብ ኣለኒ። መጀመርያ ነዛ ዕለት እዚኣ ዘብቅዓና ልዑል እግዚኣብሔር ኣምላኽ ክብሪ ምስጋናን ይኹኖ። ብምቕፃል ነዛ ዕለት ክውንቲ ክትከውን ዝፀዓሩ ወለድና፣ መምሃራንና፣ ኩሉ መንግስቲ የመስግን። Thank you። ሕጂ በዚ ማለት ትምህርቲ መጀመርታ እምበር መወዳእታ የብሉን። በዚ ጀሚረዮ ዘለኹን በዚ ዘለኹዎን ዓውድን ህዝበይ ብግቡእ ከገልግል ማለት እዩ። በዚ ሎማዓንቲ ኣትየ ዘለኹ ማሕላ ማለት እዩ። ከምኡ እውን ትምህርተይ ቀፂለ ብዝለዓለ ደረጃ ሽመይን ሽም ስድራይን ሽም ሃገረይን ከፀውዕ ይምነ ማለት እዩ። ኣወለን፣ ክምሰል ላላ ቤልካ ጻዕሪ ለልበጻሕቱ፣ ክማ ላ ቤልካ ኩሉ ሸይ ተበግሶ ህላግሉ ወይ ምኑ ላትበገሰ ኣካን ህላግሉ። ክምሰል ኣወል ሽኩረን ጀዚለን እግል ኩሉ ለተበግሶ ወይ ለደረጃ ትግል ንብጻሕ ለትበገሰው ዋልዴንየ ባህላቱ። ስማ ታንየተን ምነ እንዳትሌኮ ኬን እግል ኩሎም ኣሳዲስና ምን ብዳእየት እስክ ለመርሐለት ዮም ኮሌጅ ለብጻሑና ባህላቱ። ተረአ እንደሌከ ሽኩረን ጀዚለን እግል በሎ መቃድር ወግለ መጽእ ህላ ከማን ጂል አሰርና ህለው አብሽርኩም። እሊ ጀርት ለልበጻሕቱ ሽቅል በስ ለትሐዝዩ እንዲ ኮል ኢልትበጻሕ ሀደፍ የላኒ። እሊ ኢኮ ምኑ ወልዓል ግል ብጻሕኩም ቃድሮ ሰእየት ዓባይ ብና ወእንሻላ ሕናማ ግል ንብጻሕቱ ወሰብ ተስፋ ሕና ባላት ሰእየት ሌና ባላት። ትምህርቲ ፍልጠት ትድልበሉ ማእከል እዩ። ስራሕ ድማ ክልሰ ሓሳብ ናብ ግብሪ ትቕይረሉ ዓውዲ እዩ። እዞም ሎሚ ንዓመታት ኣብ ትምህርቲ ጸኒሖም ብልዑል ዲሲፕሊንን ዓቕልን ጻዕርን ናብ መመረቕታ ዝበጽሑ ተምሃሮ ብልዑል ክብርታት ስራሕን ፍቕሪ ህዝብን ጥዕና ዝውንን ሕብረተሰብ ክሃንጹን ከማዕብሉን ልዑል ትጽቢት ይግበረሎም። በዚ ኣጋጣሚ ንኹሎም ኣለይትን መምህራንን ብዓብዩ ንተመረቕቲ እንቋዕ ሓጎሰኩም፣ ዕዉት ናይ ስራሕ ዘመን ንምነየልኩም።